ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሶኒ 12 ግንቦት ኣብ ዕረፍቲ ዝወዓለ ጂሮ ዲ ኢታልያ ሰሉስ 13 ግንቦት ብራብዓይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ ካብ ኣልቤሮ ቤሎ ተበጊሶም ኣብ ሌቸ መዛዘሚ ዝገበረት 189 ኪሎ ሜተር ዝርሕቐታ ውድድር እዮም ኣካይዶም። እዛ መድረኽ ኣብ ጎላጉል ትካየድ ብምንባራ ድማ ኣብ ናይ ሮዛ ማልያ ፍልልያት ክትፈጥር ትጽቢት ኣይተገብረላን። ኣብ መወዳእታ ዓባይ ጉጅለ ብሓንሳብ ኣብ ዘካየደቶ ቅጽበታዊ ውድድር ኣባል ቲም ፒክኒክ ሆላንዳዊ ካስፐር ቫን ኡደር ንውድድሩ ብ4 ሰዓትን 2 ደቂቕን 21 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኣባል ቲም ቪዝማ ኦላፍ ኮይጅን ኣባል ቱዶር ሆላንዳዊ ማይክል ዚላርድን ድማ ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ማድስ ፔደርሰን ራብዓይ፣ ፕሪሞዝ ሮግሊች መበል 26፣ ኽዋን ኣይሶ ድማ መበል 50 ተርታ ሒዞም። በዚ መሰረት ዛጊት ተኻይዶም ኣብ ዘለዉ ኣርባዕተ መድረኻት ጂሮ ዲ ኢታልያ ዴንማርካዊ ማድስ ፔደርሰን ብ11 ሰዓትን 44 ደቂቕን 31 ካልኢትን መሪሕነቱ ዓቂቡ ይቕጽል ኣሎ። ስሎቬንያዊ ኣባል ሬድ ቡል ቦራ ሃንስግሮ ፕሪሞዝ ሮግሊች ብ7 ካልኢታት ድሒሩ ካልኣይ፣ ኣባል ሊድል ትሬክ ቼክ ሪፓብሊካዊ ማቲያስ ቫሼክ ብ14 ካልኢት ድሒሩ ሳልሳይ፣ እስጳኛዊ ኹዋን ኣዩሶ ድማ ብ25 ካልኢታት ድሒሩ ሻድሻይ ተርታ ሒዙ ኣሎ። ብነጥቢ ዴንማርካዊ ማድስ ፔደርሰን ብ83 ነጥቢ ቀዳማይ ኮይኑ ይመርሕ ኣሎ። ሆላንዳዊ ኣባል ቲም ቪዝማ ኦላፍ ኮይጅ ብ52 ነጥቢ ይኽተሎ። ዕዉት ራብዓይ መድረኽ ካስፐር ቫን ኡደን ድማ ብ50 ነጥቢ ሳልሳይ ተርታ ሒዙ ኣሎ። ኢጣልያዊ ኣባል ኣስታና ሎሬንዞ ፎርቹናቶ ብ29 ነጥቢ ኣንበሳ ዓቐብ ናይዚ ውድድር ኮይኑ ይቕጽል ኣሎ። ቤልጅማዊ ሲልቫን ሞኒኬት ብ20 ነጥቢ ይስዕቦ። እስጳኛዊ ፔሎ ቢልባኦ ድማ ብ12 ነጥቢ ሳልሳይ ተርታ ተሰሪዑ ኣሎ። ቼክ ሪፓብሊካዊ ማቲያስ ቫቼክ ንኢሳቅ ዴል ቴሮን ኹዋን ኣዩሶን ኣኸቲሉ መሪሕነት ብሉጽ መንእሰይ ጂሮ ዲ ኢታልያ ዓቂቡ ኣሎ። ብጋንታ ሊድል ትሬክ ቀዳመይቲ ኮይና ትምራሕ ኣላ። ጂሮ ዲ ኢታልያ ረቡዕ 14 ግንቦት ብሓምሻይ መድረኹ ኣብ ዝቕጽለሉ ተቐዳደምቲ ኣብ ናይ ማልያ ቅልስ ፍልልያት ክፈጥሩላ ዝኽእሉ 151 ኪሎ ሜተር ዝርሕቐታ ውድድር ከካይዱ እዮም። ኣባል ኢንተርማርሼ ኤርትራዊ ቢንያም ግርማይ ሰሉስ 13 ግንቦት ኣብ ፈረንሳ ኣብ ዝተኻየደ ናይ ሓደ መዓልቲ ውድድር ክላሲክ ዳንከርከ ካልኣይ ተርታ ሒዙ። ኣብዚ ሎሚ ዓመት ንፈለማ ግዜኡ ዝተኻየደ ውድድር ተቐዳደምቲ 193.5 ኪሎ ሜተር ዝርሕቐታ ውድድር እዮም ኣካይዶም። ኣብ መወዳእታ ዓባይ ጉጅለ ተኣኪባ ኣብ ዘካየደቶ ሓያል ቅጽበታዊ ውድድር ጀርመናዊ ኣባል እስራኤል ፕሪምየር ቴክ ፓስካል ኣኬርመን ንውድድሩ ብ4 ሰዓትን 14 ደቂቕን 55 ካልኢትን ብምዝዛም ቀዳማይ ኮይኑ ብምዕዋት 200 ነጥቢ ወሲዱ። ኣብዚ ሓድሽ ናይ ውድድር ዓመት ፋልማይ ናይ መድረኽ ዓወቱ ንምምዝጋብ ኣብ ሓያል ቃልሲ ዝርከብ ቢንያም ግርማይ ካብ ዕዉት መድረኽ ግዜ ከይከሰረ ካልኣይ ተርታ ብምሓዝ 150 ናይ UCI ነጥቢ ክረክብ ክኢሉ። ኢጣልያዊ ኣባል ቱዶር ኣልቤርቶ ዳይነሰ ድማ ሳልሳይ ተርታ ብምሓዝ 125 ናይ UCI ነጥቢ ኣታዊ ገይሩ። ኣብዚ ውድድር ምስ ክለቡ ኣስታና ብምዃን ተጸሚዱ ዝነበረ ሻምፒዮን ኣፍሪቃ ሄኖክ ሙሉብርሃን ድማ ምስ ዕዉት መድረኽ ብተመሳሳሊ ግዜ መበል 56 ተርታ ሒዙ ውድድሩ ዛዚሙ። ቢንያም ድሕሪ እቲ ኣብ ሳልሳይ መድረኽ ቮልታ ኣልጋርቬ ዝሓዞ ካልኣይ ተርታ ድማ እዩ ኣብዚ ናይ ክላሲክ ዳንከርከ ንፈለማ ግዜ ካልኣይ ተርታ ክሕዝ ክኢሉ። ብመሰረት ዘሎ ግዝያዊ ሓበሬታ ዝቕጽል ውድድር ቢንያም ግርማይ ዝመጽእ 18 ግንቦት ኣብ ጀርመን ኣብ ዝካየድ ናይ ሓደ መዓልቲ ውድድር ራንደ ኡም ኮለን ክኸውን እዩ። ቢንያም ግርማይ ኣብ ዳንከርከ ክላሲክ ካልኣይ ተርታ ድሕሪ ምሓዙ ኣብ ዝሃቦ ሓጺር መግለጺ፣ ንዓወት ኣዝየ ሃሪፈ ዘለኹ፣ ኩሉ ግዜ ክዕወት ዝደሊ፣ ኣብ ፖድየም ዘደይብ ደረጃ ብምሓዘይ ሕጉስ እየ። ተስፋ ይገብር ድማ ኣብ ዝቕጽል ውድድር ኣብ ዝለዓለ ቦታ ናይ ፖድየም ክህሉ ክብል መግለጺኡ ደምዲሙ። ሻምፒዮን ፕሪምየር ሊግ እንግሊዝ ሊቨርፑል ትረንት ኣሌክሳንደር ኣርኖልድ ሓዲግዎ ንዝኸይድ ቦታ ክትክኣላ ብቐዳምነት ሓጽያቶ ዘላ ሆላንዳዊ ናይ የማን ተኸላኸላይ ባየር ለቨርኩሰን ጀረሚ ፍሪምፖንግ እዩ። ብመንገዲ ዝተፈላለያ ማዕከናት ዜና ዝዝርግሑ ዘለዉ ዜናታት ድማ ሊቨርፑል ንፍሪምፖንግ ንምዕዳግ ኣብ ድርኩኺት ምህላዋ ተገሊጹ። ከም መግለጺ ፋብሪዚዮ ሮማኖ፣ ሊቨርፑል ንጉዳይ ዕድጊ ፍሪምፖንግ ኣመልኪታ ምስ ባየር ለቨርኩሰን ዘካየደቶ ዘተ ኣወንታዊ ውጽኢት ከም ዝተረኽቦ ገሊጹ። ሊቨርፑል ምስ ለቨርኩሰን ድሕሪ ዘካየደቶ ዕዉት ዘተ ድማ ምስ ለቨርኩሰን ሊቨርኩሰን ኣብ ቅርጺ ኣከፋፍላ ናይ መልቀቒ ዋግኡ ዝኾነ 35 ሚልዮን ኤሮ ተዘራርብ ምህላዋን ምስ ወከልቲ ፍሪምፖንግ እውን ርክባት ከም ዘካየደትን ሮማኖ ወሲኹ ገሊጹ። ፍሪምፖንግ እውን ብውልቁ ናብታ ናይ ሜርሲሳይድ ጋንታ ናይ ምኻድ ድላይ ከም ዘለዎ ናይ ቀረባ ፈለጥቱ ይሕብሩ። ፍርያት ኣካዳሚ ማንቸስተር ሲቲ ዝኾነ ፍሪምፖንግ ኣብዚ ናይ ውድድር ዓመት ኣብ ዘካየዶም 48 ግጥማት ሓሙሽተ ሸቶ ከመዝግብ እንከሎ፣ 12 ድማ ናይ ሸቶ ቀረብ ገይሩ። መስርሕ ምስጋር ተጻወትቲ ክለባት እንግሊዝ ካብ ናይ ዝሓለፉ ዓመታት ኣብ ናይ ሰዓታት ምዕጻው ዝነበረ ገደብ ግዜ ከም ዝተቐነሰ ስካይ ስፖርት ኣፍሊጣ። ብመሰረት እታ ማዕከን ዜና፣ መስኮት ምስጋር ተጻወትቲ ኣብ እንግሊዝ ኣብ ዝሓለፉ ዓመታት ብኣቆጻጽራ እንግሊዝ ሰዓት 11፣ ብኣቆጻጽራ ኤርትራ ድማ ሰዓት 1 እዩ ክዛዘም ጸኒሑ። ይኹን እምበር፣ እዚ መስርሕ ኣብ ሰዓታቱ ምቅያራት ብምግባር ካብ ዝቕጽል ዓመተ ውድድር ኣትሒዙ ብኣቆጻጽራ እንግሊዝ ሰዓት 7 ክዕጾ ምዃኑ እቲ ዝወጸ ዜና ወሲኹ ኣረዲኡ። ምዕጻው መስኮት ምስጋር ተጻወትቲ ኣብ ሰዓታቱ ምቅያራት ክገብር ዝኸኣለሉ ቀንዲ ምኽንያት ተባሂሉ ዝቐረበ ድማ፣ ኣብ ኢንዱስትሪ ኩዕሶ እግሪ ንዝርከቡ ሰራሕተኛታት ዝያዳ ዝመሓደር ናይ ስራሕ መደብ ንምሃብ ተባሂሉ እዚ ሓድሽ ሕጊ ከም ዝጸደቐ ተገሊጹ። ናይ ሎሚ ዓመት መስኮት ምስጋር ተጻወትቲ ብሰንኪ ዋንጫ ክለባት ዓለም ኣብ ክልተ እብረ ክኽፈት ምዃኑ እዩ ዝፍለጥ። እቲ ቀዳማይ ካብ 1 ሰነ ክሳብ 10 ሰነ ዝኸይድ ኮይኑ፣ እቲ ካልኣይን ዝነውሐን ግዜ ዝረክብ ድማ እቲ ካብ 16 ሰነ ጀሚሩ ክሳብ 1 መስከረም ዝካየድ ዕዳጋ ተጻወትቲ እዩ። ኣርሰናልን ማንቸስተር ዩናይትድን ንኣጥቃዓይ ስፖርቲንግ ሊዝበን ቪክቶር ጊዮከረስ ንምዕዳግ ኣብ ቅልስ ዝርከባ ክለባት እየን። ኣርሰናል ኣብ ዕድጊ እዚ ተጻዋታይ ልዕሊ ማንቸስተር ዩናይትድ ጸብለል ኢላ ንምቕራብን በቲ ናይ ጎል ማሽን ኣጥቃዓይ ተመራጺት ንምዃንን ዓመታዊ ልዑል ኣታዊ ዘኻዕብተሉ መጠን መሃያ ቀሪባትሉ ምህላዋ ተገሊጹ። ወከልቲ ኣርሰናል ምስ ወኪል ጊዮከረስ ዝኾነ ሃሳን ሰቲንካያ ኣብ ዝገበርዎ ርክብ፣ ንዓሚሉ ጊዮከረስ ዓመታዊ ክሳብ 8.3 ሚልዮን ኤሮ መሃያ ክኸፍልዎ ድልዋት ምህላዎም ከም ዝገለጹሉ ተሓቢሩ። ይኹን እምበር፣ ኣርሰናል ነቲ ንክለቡ ስፖርቲንግ ዋንጫ ሊጋ ፖርቹጋልን ታካ ዴ ፖርቹጋልን ንምዕታር ኣብ ናይ ክለቡ ግጥማት ኣተኩሮ ገይሩ ዝሰርሕ ዘሎ ኣጥቃዓይ ንምዕዳግ ንክለቡ ስፖርቲንግ ሊዝበን ዛጊት ዝኾነ ወግዓዊ ጠለብ ኣይቀረበትን። ስፖርቲንግ ሊዝበን ኣብ ዝሓለፉ ዓመታት ንመሸጣ ጊዮከረስ ክሳብ 100 ሚልዮን ኤሮ ዝግመት መልቀቒ ዋጋ ለጢፋትሉ እኳ እንተነበረት፣ እቲ ኣጥቃዓይ ምስ ወነንቲ ክለቡ ድሕሪ ዘካየዶ ቀጥታዊ ርክብ ግን መፍረሲ ውዕሉ ናብ ካብ 70 ክሳብ 75 ሚልዮን ኤሮ ከም ዝቐነሰ ይንገር። ጊዮከረስ ኣብዚ ናይ ውድድር ዓመት ኣብ ዘካየዶም 50 ግጥማት ንምእማኑ ብዘጸግም 52 ሸቶ ኣመዝጊቡ ኣሎ። ኣብዚ ግዜ ድማ ብደረጃ ዓለም ስሞም በሪኹ ካብ ዘሎ ውሑዳት ናይ ዘመን ቁጽሪ 9 እዩ። ኣብ ትሕቲ ወላዲኡ ካርሎ ኣንቸሎቲ ብምዃን ከም ተሓጋዚ ኣሰልጣኒ ሪያል ማድሪድ ኮይኑ ክሰርሕ ዝጸንሐ ዴቪድ ኣንቸሎቲ፣ ኣሰር ወላዲኡ ስዒቡ ካብታ ጋንታ ክወጽእ ምዃኑ ኣብ ዝግለጸሉ ዘሎ ግዜ፣ ወላዲኡ ኣንቸሎቲ ንሃገራዊት ጋንታ ብራዚል መሪሑ ኣብ ዘካየዶም ክልተ ቀዳሞት ግጥማቱ ምስኡ ኮይኑ ድሕሪ ምስራሕ ድማ ካብኡ ቀጺሉ ነብሱ ክኢሉ ክሰርሓሉ ዝኽእል ናይ ምዕላም ስራሕ ካብ ስኮትላንዳዊት ክለብ ሬንጀርስ ንዝቐረበሉ ሕቶ ንምቕባል ናብ ስኮትላንድ ከምርሕ ምዃኑ ተገሊጹ። ወዲ 33 ዓመት ናይ የማን ተኸላኸላይ ሪያል ማድሪድ ሉቃስ ቫስኬስ ድሕሪ ምዝዛም ውድድር ዋንጫ ክለባት ዓለም ካብታ ካብ 2007 ኣትሒዙ ክጻወተላ ዝጸንሐ ማድሪድ ክፋኖ ምዃኑ ፋብሪዚዮ ሮማኖ ሓቢሩ። ማድሪድ ንኣሌክሳንደር ኣርኖልድ ናብ መስርዓ ምጽንባራ ርጉጽ ድሕሪ ምግባራ እዚ ውሳነ ነቲ ስጳኛዊ ከም ዘፍለጠቶ ድማ ሮማኖ ወሲኹ ሓቢሩ። ካብ 2007 ጀሚሩ ማድሪዲስታ ዝኾነ ቫዝኬዝ ኣብዞም ዝሓለፉ ዓመታት ኣብ ሓደ ዓመተ ውድድር ብልቓሕ ምስ ኢስጳኞል ዘሕለፎ እንተዘይኮይኑ ዝበዝሐ ናይ ጸወታ ዕድሚኡ ንማድሪድ ዘበርከተ ተጻዋታይ እዩ። ኣብዚ ናይ ውድድር ዓመት ኣብ 48 ግጥማት ማድሪድ ዝተሰለፈ ቫዝኬዝ ክልተ ሸቶ ከመዝግብ እንከሎ ሸውዓተ ድማ ናይ ሸቶ ቀረብ ገይሩ። ማንቸስተር ዩናይትድ ምስ ወከልቲ ናይ ክንፊ ተጻዋታይ ቦርንማውዝ ኣንቶኒዮ ሰሜንዮ ርክብ ከም ዘካየደት ቶክ ስፖርት ሓቢራ። ኣብዚ ናይ ውድድር ዓመት ካብ 36 ግጥማት ፕሪምየር ሊግ እንግሊዝ 42 ሸቶታት ጥራይ ዘመዝገበት ማንቸስተር ዩናይትድ፣ ዝቕጽል ዓመት ነቲ ቀንዲ ተሓታቲ ናይዚ ድኽመት ኮይኑ ዝግለጽ መስመር መጥቃዕታ የሐዲሳ ንምምጻእ ብውሽጢ ውሽጢ ስራሕ ካብ እትጅምር ሓያል ዘይበሃል ግዜ ኣቑጺራ ኣላ። ሓደ ካብቶም ነዚ ናይ ምምዝጋብ ሸቶ ጸገማታ መሰረታዊ ፍታሕ ከምጽኡለይ ይኽእሉ እዮም ኢላ ዝገለጸቶ ድማ ናይ ክንፊ ኣጥቃዓይ ቦርንማውዝ ጋናዊ ሰሜንዮ እዩ። ሰሜንዮ ኣብዚ ናይ ውድድር ዓመት ትሽዓተ ሸቶ ከመዝግብ እንከሎ ሽዱሽተ ድማ ናይ ሸቶ ቀረብ ገይሩ። ካብ ማንቸስተር ዩናይትድ ብተወሳኺ ኣርሰናልን ኒውካስልን እውን ኣገልግሎት ሰሜንዮ ክረኽባ ዝብህጋ ክለባት እንግሊዝ እየን። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዘም። ብምክትታልኩም ኣዚና ነመስግን። ሰላም።